ናይሎሚ መጽናእቲ መጽሐፍ ቅዱስና ካብ መጽሐፍ ሮሚ ምዕራፍ 9 ካብ ቁጥር 1 እስከ 18 ዘሎይ ካብ 1 እስከ 18 ዘሎ ከንብበሞ እግዚአብሔር አውሽጠይ ዘቀመጦ ሐሳብ ከካፍለኩም አነ ብዙሕ ጓህን ዘይባትኽ ስቃይን ኣብ ልበይ ከም ዘሎኒ ህሊናይ ብመንፈስ ቅዱስ ይምስክረለይ ኣሎ በክርስቶስ ሐቅ ብላለሁ አይሕሱኔ አነ ብርእሰይ ምእንትቶም ብጸጋ አህዋቴን አዝማዴን ወግስ ኮይነ ካብ ክርስቶስ ክፍለም ደለኹ ደቅ እስራኤልም እሞ ውልድነትን ክብርን ኪዳንን ምሕጋግ ሕግን ምግልጋልን አምላኽ ተስፋን ናታቶሚ አቦታትካ ናታቶሚ ክርስቶስውን ብስጋ ካባታቶሚ ንሱን ዘላለም ብሩኽ አምላኽ ልዕሊ ኩሉ እዩ አሜን ግናኸቶም ካብ እስራኤል ዘበሉ ሁላቶም እስራኤላውያን አይኮኑን እሞ እቲ ቃል አምላኽ ከንቱ ኮይኑ አይተርፍን ዘርኢ ብይስሐቅ ክስሜልካ ይንበር ዘርኢ አብርሃም ስለዝኾነ ሁላቶም ሙሉድ አይኮኑን ማለቶም ሙሉድ ተስፋ ያም ዘርኢ ዘቁጠሩ እንበር ቶም ሙሉድ ስጋስ ሙሉድ አምላኽ አይኮኑን እቲ ቃል ተስፋ ንዓመታ ከምዚ ጊዜ እዚኣ ክመጽ ሳራውን ወደት ወለደ ኢሉ ይሞ እዚ ጥራይ አይኮነን ርብቃውን ካብ ሓደ ማለት ካብ አቡና ይስሐቅ ምስጠነሰት ከም ሆነ ካብ ተጸዋይ እንበር ካብ ግብሪ ይኮነን እሞ እቲ ምኽሪ አምላኽ ብምሕራይ ምእንቲ ጸንእሲ ከምትን ያዕቆብ አፍቀርኩ ንኤሳው ግና ጸላእኹ ዝብል ጽሑፍ ዘሎ እቶም ደቂ ግና ገና ከይተወልዱ ከለው ጽቡቕ ኮነ ወይ ክፉእ ከይገበሩ እቲ አቢነትን እሽቶ ግዝኡ ኢሉ ተባሃለለ እምበኣርሲ እንታይ ከንብልና ኣብ አምላኽ ዶ አመጻሎ ያ የልቦን ንሙሴ ንዝምህሮ ክምህሮ ንዝድንግጸሉን ክድንግጸሉ ኢሉ ይሞ ስለዚ እቲ ናይቲ ዝምህር አምላኽ ይንበር ናይቲ ዝደልን ዝጎይን አይኮነን እቲ ጽሑፍ ንፈርዖን ሃይሌ አባኻ ኸርኢ ስመይውን ኣብ ኩሉ ምድሪ ከውሪ ነዚ ዘተንሳእኹ ይብሎ ይሞ እምበኣርስከ ንዝደልዩ ይምህሮ ንዝደልዩን የትርሮዩ ይብል ሐዋርያ ጳውሎስ ንምዕራፍ 8 ከዓጽኦ ኾሎ በሓጎስ እዩ ዓጽዎ ካብ ፍቅሪ ክርስቶስ ክፈለና ዝኽእል ምንም ነገር ከም ዘይሎ ተዛሪቡ ያጽዕዎ ኣብ ምዕራፍ 9 ወይ ድማ ንምዕራፍ 9 ክጅምር ኾሎ ግን በቲ ኣብ ምዕራፍ 8 ዝነበረ መንፈስ አይኮንን ቀጽልዎ ኣብ ምዕራፍ 9 ቁጥር 1-2 ከም ዘንበብናዮ ሐዋርያ ጳውሎስ ኣብ ልቡ ብዙሕ ጓህን ዘይባትኽ ስቃይን ከም ዘሎ ብምዝራብነት ምዕራፍ ጀሚሮ ክሳ ኣብ ቁጥር 3 እንበጽሕውን ስለምንታይ ኣብ ልቡ ብዙሕ ጓህን ዘይባትኽ ስቃይ ከም ዘሎ አይንፈልጥንና ካብ ቁጥር 3 ክሳብ 5 ክነንብብ ኮለና ግን ብምንታይ ምክንያት ልቢ ሐዋርያ ጳውሎስ ብዙሕ ጓህን ዘይባትኽ ስቃይ ከም ዘሎ ንርዳእና ስለምንታይ ሐዋርያ ጳውሎስ ኣብ ቁጥር 1-2 አነ ብዙሕ ጓህን ዘይባትኽ ስቃይ ናብ ልበይ ከም ዘሎኒ ህሊናይ ብመንፈስ ቅዱስ ይምስክረለይ ኣሎ በክርስቶስ ሐቅ ብላለሁ አይሕሱኔ ኢሉ ዘረብኡ ጀሚሩ እንድሕርኢና መታን እቶም አብሮሜ ዘለው አመንቲ ወይ ድማ ታብሮሜ ዘላ ቤተ ክርስቲያን ሐቂ ይዛረብ ከም ዘሎ መታን ክፈልጡ ሐዋርያ ጳውሎስ ሐቂ ይዛረብ ከም ዘሎ ምስ ክርስቶስ ዘለዎ ህብረት ከመይ ከም ዝመስል ምስ ክርስቶስ ህብረት ከም ዘለዎ በክርስቶስ ሐቅ ብላለሁ ኢሉ ከምኡ ድማ እቲ ህሊናኡ ብመንፈስ ቅዱስ ከም ዝምራሕ ድማ ህሊናይ ብመንፈስ ቅዱስ ይምስክረለይ ኣሎ ብምባል ከምኡ እቲ ህዝቢ እስራኤል ክድሕኑ ዘለዎ ክቱር ድሌት ድማ ነቲ ህዝቢ እስራኤል ወይ ድማ ሕዋተይ ኢልዎም ዘሎ ክድሕኑ ክቱር ድሌት ከም ዘለዎ ድማ እቲ ኣብ ውሽጡ ዝስምዖ ዝተፈራረቀ ስምዒት አነ ብዙሕ ጓህን ዘይባትኽ ስቃይ ናብ ልበይ ከም ኣሎኒ ኢሉ ነቲ ኣብ ውሽጡ ዘሎ ዝኸበዶ ነገር ክዛረብ ከሎ ንሪኦ ማለት ሐዋርያ ጳውሎስ ኣብ መልእክትታቱ ከምዚ ኣብ ቁጥር 1-2 ዘንበብናዮ ቃል ማለት በክርስቶስ ሐቂ ብላለሁ አይሕሱኔ ዝብሉ ቃላት ይጥቀሚ ስለምንታይ እዩ ከምኡ ዝብል እንድሕር ኢልና
ከምቲ ኣብ ላዕሊ ዝበልኮ ሰባት መታን ነቲ ዝብሎ ሓቂ ክቕበልዎ ወይ መታን ከኣምንዎ ኢሉ ካብ ቁጥሪ 3-5 ከይና ንንብብ ኮለና እንታይ ይብል ኣነ ብርእሰይ ምእንትቶም ብስጋ ሕዋቴን ኣዝማደይን ውግዝ ኮይነ ካብ ክርስቶስ ክፍለይ ምደለኹ ደቂ እስራኤል እሞ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋ ናታቶም እዩ ኣቦታትካ ናታቶም እሞ ክርስቶስን ብስጋ ካባታቶም ንሱን ዘላለም ብሩኽ ኣምላኽ ልዕሊ ኩሉ እዩ ኣሜን ይብለና ሐዋርያ ጳውሎስ ኣብ ቁጥሪ 3 ተዛረቦ ዘረባ ከቢድ ዘረባ እዩ እንዳይሉ ኣነ ብርእሰይ ምእንትቶም ብስጋ ሕዋቴን ኣዝማደይን ውጉስ ኮይነ ካብ ክርስቶስ ክፍለይ ምደለኹ ንሳቶም ክድሕኑ ዝኽእሉ እንድሕር ኮይኖምሲ ልክ ከምቲ አንቶይ ዮባን ምንጭን ዝበልዎሲ ከምቲ ሙሴ ዝበሎ ንርእሱስ ኣብ ሪስኪ እትዩ በቃ መታን ንሶም ክድሕኑ ዘለዎ ድሌት ክሳዕ ክንደይ ኣብ ከም ዝኾነ እቲ ንዓዓቶም ዘለዎ ፍቕሪሲ ክሳዕ ክንደይ ብዙሕ ከም ዝኾነ ኢና ካብ ዝቓል እዚ ንርኢ እቲ ሐዋርያ ጳውሎስ እስራኤላውያን ክድሕኑ ዘለዎ ሓረርታን ንሳቶም ንክድሕኑ ንሱ ክኸፍሎ ዘለዎ ዋጋ እንድሕር ኣሎ ንክኸፍል ድሉ ከም ዝኾነ እዩ ካብ ዝቓል እዚ ንርዳእ ማለት እዩ ኣብዚ ሓደ ክንሓቶ ዝግባኣና ሕቶ ኣሎ ስለምንታይ ሐዋርያ ጳውሎስ ካብ ምዕራፍ 1 ክሳብ 8 ብዛዕባ ወንጌል ክዛረብ ጸኒሑ ኣብ ምዕራፍ 9 ምስ በጽሐ ብዛዕባ ወንጌል ምዝራብ ደው ኣቢሉ ብዛዕባ እስራኤላውያን ክዛረብ ጀሚሩ እንታይ ክብለና ወይ እንታይ ከሪኤና ስለዝደለዩ ብዛዕባ እስራኤላውያን ዝነግረና ዘሎ ኢና ክንሓትት ሰናይ ኮይኑ ይረአኒ ማለት እዩ ሐዋርያ ጳውሎስ ካብ ምዕራፍ 9 ክሳብ 11 ብዛዕባ እስራኤል ይዛረብ ኣብ ምዕራፍ 9 ካብ ቁጥሪ 1 ክሳብ 5 እስራኤላውያን ንኢየሱስ ከም ዘይተቐበልዎ ካብ ቁጥሪ 6 ክሳብ 13 ድማ እስራኤል ነቲ ናይ እግዚአብሔር ዓላማ ከም ዝነጸግዎ ካብ ቁጥሪ 14 ክሳብ 29 ድማ እስራኤል ንፍርድ እግዚአብሔር ከም ዝነጸግዎ ካብ ቁጥሪ 30 ክሳብ 33 ድማ እስራኤል ኣብ ከመይ ኩነታት ከም ዘላ እዩ ዝዛረብ ኣብ ምዕራፍ 10 ድማ ካብ ቁጥሪ 1 ክሳብ 13 እስራኤልን ወንጌልን ብዝብል ሓሳብ እዩ ዝዛረብ ካብ 14 ክሳብ 21 ድማ ብዛዕባ እስራኤልን ንወንጌል ዘይምቕባላን እዩ ዝዛረብ ኣብ ምዕራፍ 11 ድማ ካብ ቁጥሪ 1 ክሳብ 10 እግዚአብሔር ንህዝቢ እስራኤል ሙሉ ብሙሉኡ ከም ዘይነጸጎም ካብ 11 ክሳብ 36 ኣምላኽ ንሓዋሩ ከም ዘይሓደጎም ወይ ድማ ከም ዘይነጸጎም እዩ ዝዛረብ ሐዋርያ ጳውሎስ እምበኣር ብዛዕባ እቶም ሕሩያት ኣምላኽ ዝነበሩ እስራኤላውያን ክዛረብ ከሎ ብኡ ገይሩ ዘመሓላልፎ ኣብ መልእክቲ ኣሎ እዞም ሐዋርያ ጳውሎስ ዝዛረበሎም ዘሎ እስራኤላውያን መንዮም ሐዋርያ ጳውሎስ ክገልጾም ከሎ እንታይ ኢሉ እስራኤላውያን ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽ ተስፋ ናታቶም ዝነበረ ኣቦታት ናታቶም ከም ዝኾኑ ክርስቶስ ብስጋ ካባታቶም ከም ዝኾነ ገሊጹልና ኣሎ እስራኤላውያን ካብ ማንም ሰብ ንላዕሊ ክብሪ እግዚአብሔር ዝረኣዩ ሰባት እዮም ተጠቀምቲ እግዚአብሔር ምስ ህዝቡ ዝኣተዎ መለኮታዊ ኪዳን እዮም ነቲ ብሙሴ ተዋህበ ሕጊ ኣምላኽን ስርዓትን ኣምላኽን ተቐበሉ ኣገልጋሊኡንም እዮም ኣብ ቤተ መቕደስ ኣብ ቅድሚ ኣምላኽ ከገልግሉ እተሃረዩ ሰባት እዮም ብዙሕ ተስፋታት እግዚአብሔር ተቐበሉ ሰባት እዮም ደቂ አብርሃምን ይስሐቅን ያዕቆብን ከም ሐዋርያ ጳውሎስ ዝብሎ ኣቦታት ናቶም እዮም በዓብይ ድማ ክርስቶስን ብስጋ ካባታቶም ምዝኹሉ ሓለፋ ግን ምዝኹሉ ፍሉይ መሰል ግን እቲ ብክርስቶስ ክረኽቦ ዝግባእ በረኸት ብሰርን ዘይምእማኖም ነቲ በረኸት ኣምላኽ ከም ዘይረኽብዎ ኢና ካብዚ ሎሚ ነጽንኦ ክፍል ንርዳእ የስ ክርስቶስ ካባታቶም የስ ደቂ አብርሃም ኢና ደቂ አብርሃም እዩ በቃ ማለት ብዙሕ ብስጋ ዝምክሕሉ ነገር ዘለዎም ሰባት እዮም ቅድሚ ዝኾነ ሰብ
በቃ ክብር እግዚአብሔር ዝራአዩ እግዚአብሔር በዓሉ ዘሐረዮም ክብሩ ዝገለጸሎም ኢድ እግዚአብሔር ዝራአዩ ተአምራት እግዚአብሔር ዝተለማመዱ ብዙሕ ነገራት ብዙ መለኮታዊ ናይ እግዚአብሔር በረኸት ዝጣዓሙ ሰባት እዮም እንተኾነ እቲ ብክርስቶስ ክረኽቦ ዝግባእ በረኸት ዘይረኸቡ ሰባት እዮም ንኢየሱስ ክርስቶስ ዝነጸጉ ሰባት ብምዃኖም ሐዋርያ ጳውሎስ ካብዚ ዝተለዓለ ኣዝዩ ከም ዝጓሃይና ንሪ እዚኦም ነቲ ተስፋ ዝተቐበሉ ሰባት ነቲ መድሓኒኦም ነቲ መሲሕ ዘይመቕባሎም እዩ እቲ ኣብ ውሽጡ በቃ ዘይባተ ጓሂ ፈጢሩሉ ዘሎ እዚኦም ሰባት ነዚ ወንጌል ሓድሽቲ ሰባት ኣይኮኑን እቲ ተስፋ ንዓኣቶም መጀመርያ ተዋሂቡ ነይሩ ብሙሴ ኣቢሉ እግዚአብሔር ሓደ ካብ ማእኸልኩም ከተንሰአልኩም ነቢይ ኢሉ ኸማን ሙሴ ዝተነበየሉ ኢየሱስ እዩ ግን እዞም ሰባት እዚኣቶም እቲ ተስፋ ኣብ ኢዶም ሒዞም ሆለው እቲ ቃል ኣብ ኢዶም ሒዞም ሆለው ብብዙሕ ነገር ሓለፋ ዝነበሮም ሰባት ክነሶም ብሰንኪ ነቲ ኣምላኽ ዝሰደዶ ሰብ ኮይኑ ዝመፀ ኢየሱስ ክርስቶስ ብዘይ መቕባሎም ካብቲ እግዚአብሔር ዘዳሎ በረኸት ከም ዝጎደሉ ኢና ኣብዚ ንርኢ ዘለና ኣነ ንስኻትኩምን ናብቲ ሓሲብናዮን ተመኒናዮን ዘይንፈልጥ መለኮታዊ በረከት ክንኣቱ ዝኽኣልና ብሉፃት ሰባት ስለ ዝኾንና ኣይኮንና እንታይ ደኣ ነቲ ናይ በረኸት ምንጭ ዝኾነ ኢየሱስ ስለዝተቐበልና ጥራሂና ናብ መንግስቲ ፍቁር ወዱ ኣቲና ክብርን ጎይታ ይኹን ኣሜን እስራኤል ምስቲ ዝነበሮም ሓለፋ ወይ ፍሉይ መሰል እንድሕሪ ኣምላኽ ነፂጉዎም ንሕና እቶም ብክርስቶስ ኢየሱስ ኣሚንና ውሉድ ዝኾንና ክሳዕ ክንደይ ንምድሓንና ብፍርሃት ክንውድኦ ከም ዘለና እዩ ካብዚ ቃል እዚ ንምሃር ኣሜን ዶ እቶም بحارة ጳውሎስ ክገልጾም እዩ ኣብቲ ዝቕጽል ምዕራፋት ብተፈጥሮኦም እንታይ ዝብሎም ኣውሊዕ ዝብሎም ብተፈጥሮኦም ንሳቶም ሲ ኣውሊዕ ዝብሎም ሐዋርያ ጳውሎስ ከምኡ ዝነበሩ ሞ ዝተቆርጹ ንስኻ ካብ በረኻ መጺኻ ዝተተኸልካ ኢሉ ሐዋርያ ጳውሎስ ይዛረብ እዩ ኣነ ነዚ ቃል ዝናንበብኩ እዞም ብዙ ሓለፋታት ዝነበሮም እስራኤላውያን ኣምላኽ ኣብ ማእኸሎም ዝመላለስ ዝነበረ እስራኤላውያን ብዙ ሓለፋታት ዝነበሮም ብዙ በረከት ናይ እግዚአብሔር ዝጣዓሙን ዝረአዩን ሰባት ካብቲ መንግስቲ እንድሕር ተቆሪጾም ካብቲ ብክርስቶስ ኢየሱስ ክረኽብዎ ዝግባእ ነገር ተቆሪጾም እሞ ኣነ ንስኻትኩም ንሲ ክሳዕ ክንደይ ነዚ ብክርስቶስ ኢየሱስ ዝረኸብናዮ ህይወት ንምዕቃብ ምድሓና ብፍርሃት ክንፍጽሞ ከም ዘለና ኢና ካብዚ ክፍለ ዝንመሃር ኣብዛ ሐዋርያ ጳውሎስ ህይወት ብዘይ ክርስቶስ ጥፍኣት ከም ዝኾነ ንእስራኤላውያን ኮነ ንፍጥረት ኩሉ ትእንኮ ተስፋ ኢየሱስ ከም ዝኾነ እዩ ኣብዚ ዘርኤና ዘሎ ኢየሱስን ኣብ ዝተፈላለየ እዋን ይነግሮም ነይሩ ንሕና ባሮት ኮይና ይንፈልጥና ንሕና ደቂ እብራሃም ኢና ክብልዎ ከሎም ነብርሃም ካብዚ እምኒ እግዚአብሔር ከተሰኣሉ ይኽእል እዩ እናበለ ኣብ ደቂ እብራሃም ድሕር ኮይንኩም ሲ ብግብርኹም ኣርኢ እናበለ ጎይታ ኢየሱስ ክርስቶስ ይዛረቦም ነይሩ እሳቶም ብስጋ ደቂ እብራሃም ምዃኖም እዮም ዝርእዩ ነይሮም ግን ግብሪ እብራሃም ኣይገብሩን እዮም ነይሮም that's why ከዓ ካብቲ ናይ እግዚአብሔር በረኸት ጎዲሎም እንታይ ኢሉ ካብ 6-15 ግናኸቶም ካብ እስራኤል ዘበሉ ሁላቶም እስራኤላውያን ኣይኮኑን እሞ እቲ ቃል ኣምላኽ ከንቱ ኮይኑ ኣይተረፈን ዘርኢ ብዚ ይስሐቅ ሲሜልካዩ እምበር ዘርኢ እብራሃም ስለ ዝኾነ ኩላቶም ውሉድ ኣይኮኑን ማለት እቶም ውሉድ ተስፋዮም ንዘርኢ ዝቁፀሩ እምበር እቶም ውሉድ ስጋስ ውሉድ ኣምላኽ ኣይኮኑን እቲ ቃል ተስፋ ንኣመታ ከምዚ ግዜ እዚኣ ክመጽእ ሳራውን ወደት ወልዳ ኢሉ እሞ እዚ ጥራይ ኣይኮነን ርብቃውን ካብ ሓደ ማለት ካብ ኣቦና ይስሐቅ ምስ ጠነሰት ከምኡ ኾነ ካብቲ ጸዋዒ እምበር
ካብ ግብሪ ኣይኮነን እሞ እቲ ምኽሪ ኣምላኽ ብምሕራይ ምእንቲ ጸንሲ ከምትን ያዕቆብ ኣፍቀርኩ ንኤሳው ግና ጸላእኹ ዝብል ጽሑፍ ዘሎ እቶም ደቂ ግና ካይተወልዱ ኸለው ጽቡቕ ኮነ ወይ ክፉ ካይገበሩ እቲ ዓብይ ነቲ ንእሽቶ ክግዝኦ ኢሉ ተባህለላ እምበኣርስ እንታይ ክንብል ኢና ኣብ ኣምላኽ ዶ ዓመፅ ኣሎ የልቦን ንሙሴ ዝምህሮ ክምህሮ ንዝድንግጸሉ ክድንግጸሉ ኢልዎ እሞ ስለዚ ናይቲ ዝምህር ኣምላኽ እምበር ናይቲ ዝደልን ዝጎይን ኣይኮነን እቲ ጽሑፍ ንፈርዖን ሓይሊ ኣባኻ ከርኢ ስመይ ናብ ኩሉ ምድሪ ኸውሪ ነዚያት ዘተንሳእኹ ይብሎ እሞ እምበኣርሲ ንዝደለየ ምህሮ ንዝደለየውን የትርሮ ይብለን ኣብዚ ሐዋርያ ጳውሎስ እስራኤል እምበር እግዚአብሔር ኣምላኽ ወይ ቃል ኣምላኽ ከምዘይ ወደቀዩ ኣብዚ ኣስሚሩ ዝዛረብ ዘሎ እግዚአብሔር ፕሮሚስ ሂቡ እግዚአብሔር ቃሉ ሂቡ እግዚአብሔር ቃሉ ፈጽሙ እንሳቶም እዮም እምበር ኣብቲ ቃሉም እሙን ዘይኮኑ ነቲ ዝኣተወሎም ኪዳን ዘይተቀበሉ እምበር እግዚአብሔር ከም ቃሉ ነቲ ዝኣተዎ ኪዳን ፈጽሙ እግዚአብሔር ስሙ ይባረክ አሜን ሐዋርያ ጳውሎስ እቶም ካብ እስራኤል ዘበሉ ሁላቶም እስራኤላውያን ከም ዘይኮኑ ምስተዛረበ ቀጽሉ እንታይ ኢሉ እቲ ቃል ኣምላኽ ከንቱ ኮይኑ ከም ዘይተረፈዩ ኣብ ቁጥሪ 6 ተዛሪቡ ስለምንታይ ሐዋርያ ጳውሎስ ግና ከቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን እሞ እቲ ቃል ኣምላኽ ከንቱ ኮይኑ ኣይተረፈን ኢሉ እንድሕር ኢልና ከምቲ ኣብ ቁጥሪ 7-13 ገሊጽዎ ዘሎ አብርሃም ብዘይ ኢሳቅ ንእስማኤል ሓዊስካ ብዙሓት ውሉድ ስለዝነበርዎ ሓቂ ኩላቶም ደቂ አብርሃም እዮም ማለት አቦኦም እስራኤላዊ ስለዝኾነ ካብ እስራኤል እዮም ኩላቶም ደቂ አብርሃም ይኹኑ እምበር እግዚአብሔር ግን ምስ ኩሎም ኪዳን ኣይኣተወን እግዚአብሔር በመጀመሪያ ካብ ሳራ ውሉድ ከም ዝህቦ ቃል አትይሉ ኢሳቅ ምስተወልደ ድማ እግዚአብሔር ኪዳኑ ምስ ኢሳቅን ምስ ያዕቆብን ይኣቲ በዚ ምኽንያት እዩ ሐዋርያ ጳውሎስ ካብ እስራኤል ዘበሉ ሁላቶም እስራኤላውያን ኣይኮኑን ማለት ናይ ኪዳን ሰባት ወይ ኣብቲ ኪዳን ኣምላኽ እትዋት ኣይኮኑን ዝብለና ዘሎ አሜን ዶ ደቂ እስራኤላዊ ካብ እስራኤል ይኹኑ እምበር ኩላቶም እስራኤላውያን ኣይኮኑን ማለት ናይ ኪዳን ሰባት ወይ ድማ ኣብቲ እግዚአብሔር ዝሃቦም ኪዳን ኣብቲ እግዚአብሔር ንህዝቡ ዝኣተወ ኪዳን ኣምላኽ እትዋት ኣይኮኑን ይዝብል ዘሎ ደህርየኹሞ እግዚአብሔር ኣምላኽ ባዕሉ እንኳን ንሙሴ ክግለጸሉ ኸሎ ኣነ ናይ አብርሃም ናይ ኢሳቅ ናይ ያዕቆብ ኣምላኽ ኢሉ ተገሊጹ ኣቄዶ ቅዱሳን ናይ ኤሳው ክብል ኣይንሪኦን ኢና ናይ እስማኤል ኣምላኽ ክብል ኣይንሪኦን ኢና እግዚአብሔር ኣምላኽ በቃ እሱ ምዝመረጾም ኪዳን አቲ እግዚአብሔር ስሙ ይባረክ ከምቱ ቃል ዘኣተው ማለት እግዚአብሔር ንአጋር ቃል ኣያተወላን ሓቀይዶ እግዚአብሔር ንአጋር ቃል ኣያተወላን እስማኤል ብናይ ሰብ ፍቃድ ዝተወልደ እምበር ብናይ እግዚአብሔር ሓሳብ ዝመጸ ይኮነን ስለዚ እግዚአብሔር ንሳራን ነብራሃምን ዘርኦም ከም ሑጻ ባህር ከም ዘብዝሖ ንዓዓቶም ኪዳን አትይሎም ስለዚ እግዚአብሔር ኣብ ቃሉሎ በዓል ሳራን በዓል አብርሃምን ካብትናቱ ፕላን እኳ እንተወጹ እግዚአብሔር ግን ኣብ ቃሉ ኣብቲ ንሱ ዝበሎ ይዝጸነ እግዚአብሔር ይመስገን አሜን ዶ ንሕና ካል ነገር ክንፈጥር ጨንፈር ክነውጽእ ንኽእል ኢና እግዚአብሔር ግን ጨንፈር ስለ ዘውጻና ሰኢሉ ምስቲ ዘውጻና ያው ጨንፈር ይቅጽል ማለት ኣይኮነን ክብርን ጎይታ ይኹን ስለዚ ኩል ግናኸቶም ካብ እስራኤል ዘበሉ ሁላቶም እስራኤላውያን ኣይኮኑን እሞ እቲ ቃል ኣምላኽ ከንቱ ኮይኑ ኣይተረፈን ኖ እግዚአብሔር ይዛረብ ይገብር ካይሉ እግዚአብሔር ይመስገን ካብ ሳራ ኢለካ ሕጁን ንኣመታ ከም ዝእዋን ወዲ ሓቂፋ ጽበየኒ ኢሉ እግዚአብሔር ይመስገን ኣብ ቤትካ ሰሓቅ ክኸውን ኢልዎ ይስሐቅ ክውለድ ኢሉ እግዚአብሔር ስሙ ይባረክ that's why እግዚአብሔር ናይ አብርሃም ናይ ኢሳቅ ናይ ያዕቆብ ኣምላኽ ተባሂሉ ዝጽዋዕ እግዚአብሔር ስሙ ይባረክ ካብዚ ክፍሊ እንታይና ንመሃር ብዛዕባ ሕሬት ኣምላኽ ኢና ንመሃር
አቤት አብርሃም እስማኤልን ኢስሐቅን يوم በመጀመሪያ ተወሊደው አቄ እስማኤል በፍቃድ ስጋ ወይድማ በፍቃድ ሰብ ተወሊዱ ኢስሐቅ ግን ውሉድ ተስፋይ ኢስሐቅ እግዚአብሔር አምላክ ንአብርሃምን ንሳራን ብዛአተወሎም ቃል መሰረት ድሕርነው ውሕ ተጽቢት ተወልደው ውሉድ እግዚአብሔር ንአብርሃም ዘአተወሉ ተስፋ በመንገድ ኢስሐቅ አቢሉና ፍጻሜ ዝበጽሕ ነዝን ምግላጽ ይምባር ሐዋርያ ጳውሎስ ዘርኢ በይስሐቅ ክስሜልካ ይምበር ዘር አብርሃም ስለዝሆኑ ሁላቶም ውሉድ አይኮኑን ማለት እቶም ውሉድ ተስፋያም ንዘር ዝኡጾሩምበር እቶም ውሉድ ስጋስ ውሉድ አምላክ አይኮኑን ይብለና እግዚአብሔር ይመስገን ريهم اللهم ولا نحنا خمانسي ولود أملاك تباهلنا تتصوعنا بتناي سجا ولدنتنا يكونن حقيقة مصحف قدس ناخنغرنا خلا بيوحنس حدا كاو 10 كنزارب كولون تايلو نتوم بسمو زامنو تقبلوا ولود أملاك خونو سلطان ويدما مسل حابهم مسبله ازي اتوم كم فقاد سجا አይኮኑን ተወሊደም በመንፈስ ተወሊደም ይብለና ሐቀይዶ በመንፈስ ዝተወልደዩ ውሉድ አምላክ ዝኸውን ክብርን ጎይታ ይሁን እትፍልል ይዚዩ መጀመሪያ ዝተወለድናሉ ናይ ስጋ ውልድነት አለና ካበቦናን ካበዴናን ዝተወለድናሉ ማለት ዳሃር ዝረኸብናዮ ማንነት ግን ዲቫይን ዝኾነ ኔቸር ማለት ካለ አይነት ማንነት ድማለና እግዚአብሔር ይመስገን እቲ በክርስቶስ ዝኾና የሙኻን ድማሎ ንአምላክ ምስተቀበልና ውሉድ አምላክ ይናሐል ካብታ ንአምላክ ዝተቀበልና ለካምታ ንኢየሱስ ክርስቶስ ተቀበልና ለሰዓት ጀሚርና አን ንሳትኩምን ውልድነትና ሁሉ ነገራትና ይተቀይሩ እግዚአብሔር ይመስገን አሜን ማንም አብ ክርስቶስ ወይድማ ክርስቶስ ተኾነሲ ንሱ ሐዲሽ ፍጥረቲ እቲ ቡሊ ሐሊፍ ይዝበል ስለዚህ we are new creator አሜን ሐዲሽ ፍጥረቲና እግዚአብሔር ስሙ ይባረክ ስለዚህ ዘር በይስሐቅ ክስሜልካ ይምበር ዘር አብርሃም ስለዝኾነ ሁላቶም ውሉድ አይኮኑን yes ውሉድም በስጋ ውሉድም አብርሃም ዝወለዶም ግን በተና እግዚአብሔር ተስፋ ዝተወልዱ ይኮኑን በቃል ዝተወልዱ ይኮኑን በተና እግዚአብሔር ተስፋ ዝተወልዱ ይኮኑን እግዚአብሔር ስሙ ይባረክ እቶም ውሉድ ተስፋ ኢሉዎም ዘሎ ነይነቶም እንደህሪና እቶም እግዚአብሔር ኪዳን ዘአተወሎም ሰባት ይስሐቅን ያዕቆብን ደቆን እግዚአብሔር ስሙ ይባረክ አሜን ከቁጥር 11-13 ከይዳን ንብብ ኮለና ነዚህ ዝነግረና እንታይብል ካብት ጸዋዒ እምበር ካብር ግብሪ አይኮነንሞ እቲ ምኽሪ አምላክ በመሕራይ ምእንቲ ጸንሲ ከምቲ ንያዕቆብ አፍቀርኩ ንኤሳው ግና ጸላአኹ ዝብል ጽሑፍ ዘሎ እቶም ደቂ ገና ካይተወልዱ ኾለው ጽቡቅ ኮነ ወይ ክፉእ ካይገበሩ እቲ አቢ ነቲ ንእሽቶ ክግዝኦ እዩ ኢሉ ተባህለላ ይብለና ካብዚ ክፍል እዚ እንመሃሮ ነገር አብ ትምህርት እንታዩ እቲ በረኸት አምላክ ምሰብ ምንም ምትሐዝ ከም ዘይብሉ ኢና እንመሃር ምሰብ ጥራይ ዘይኮነስ በዘርኢ ወይ ድማ ዘርኢ አብርሃም ስለዝኾንካ ናይ እግዚአብሔር በረኸት ዝርከብ ከም ዘይኮነ ማለሲ ዝርከብ ነይሩ ተዝኸውን ነይሩ ዝውረስ ኩረስ ዝከአል ነይሩ ተዝኸውን ነይሩ ኢሳቅ ጥራይ ዘይኮነስ እስማኤልን ማዕረ መሰል መሐለዎ ነይሩ That's why ko እግዚአብሔር ምሳራ ሰሚሩ እግዚአብሔር ko ምሳራ ዘወገነ በሆሚ ምናልባት ናይ እስማኤል ምናልባት አይ እስማኤል ካብ አጋር ስለስተወልደዩ እንደህር ኢልና እግዚአብሔር ነቶም ካብ ሓደ ማህፀን ዝወጹ ደቂ ይስሐቅ ያዕቆብን ኤሳውን እንታይሉ ንያዕቆብ ፈተኹ ንኤሳው ጸላአኹ ገና ክልቲኦም ጽቡቕን ሕማቕን ፈልዮም ከይፈለጡ ኾለው ከይበዲሉ ከይትብሉ ኤሳው ገና አይበደለን በኽሩኑ ሸይጡ ከይትብሉ ገና በኽሩኑ ይሸጠን ካፕተን አብቲ ከተማ ዘለዋ አዋልድ ተመሪዑ ተበልኩም አይተመርዓውን ገና ወላ ሓንቲ ነገር ኤግዚስት ካይገበረ ኾሎ እግዚአብሔር ንያዕቆብ ሓሪዩ ንኤሳው ግና አይሓረዮ እዝን ታይ ዘሪኤና እንደህሪልኩም እቲ ሕርየት ካብ አምላክ ከም ዝኾነ ምንም ምሰብ ዘራኽቦ ነገር ከም ዘይሎ ይዘሪኤና እግዚአብሔር ስሙ ይባረክ አሜን
بسب تزخون أنا نسخاتكم من متحارنا أنا إيوبان ما نمزحاري الناس أي مترخبن I don't know بزعباهم أي فلتني نعاي جن زحاري الناس أي منبرن يرو سلامون منجست أملاح بقوي علوس زحاري الناس أي نبرن كابتوم قداموت إكس زوها بالناسبات مخوننا نيرنا جن تحريت كاب أملاح سلزخونه جن كاب بيتسبنا قداموت ندحن سبات جيرونا كاب بيتسبنا بقى اتنا عينك زابيهير أقالبوك زابيهير زسحبنا سبات كوينا ترخيبنا زابير يمسكن أتم سبات حريتكم أيتنا أيتستواحدوه أنا كو أقالبونا زابير سحبكو سبيك زابير يمسكن يا انتك زابيهير كو أبايز عارفة سبيك زابير يمسكن أمين دو يا انتو أبايز لز عارفة كوي أنا دحينك زابير يمسكن كبرنا قويت هاقون كاب قطر 10 شمونت كيدنا كنا نبقولنا انتينا نردا اغزابير أملاخ بزرع على سلطانو نعقو بحزبلو نگر كم زقبر يزمحرنا أمين اب قطر 10 كنا نبقولنا انتايبن انبقرس انتاي كنا بلينا اب أملاخ دو عمت قالو يا يلبون يبلنا سلمن تايو اب املاح عمص ازيلبون دحر إلنا املاحنا زغبرو زفلط قنع بسرح صادي املاح سلازخونه يو عمص ازبحال ابو زيلبو امين نحر زغبرو زيفلط املاح تخوينو طرايو قنع املاح تزي خوينو طرايو صادي املاح تزي خوينو طرايو عمص اخهلو ابو امبر املاحنا زغبرو زفلت قنوع أملاح بسرحت عادق قنوع فراد زخونة أملاح سلو زخونة that's why أبو عمز أزبحال زيلبو نمو سيب لنا نزمهرو كمهرو نزدنجز ألو خدنجز ألي إلو يمو سلزي نايت زمهر أملاحين بر نايت زدلين زغوين أيكونن اتتصحف نفرعون حيلي أباها كرئي سمايون اب كل مدر خوري نزي اذا تنساخوها يبلو يمون بارد نزدليو يمهرو نزدليو يترو يبلنا ابزون እግዚአብሔር بزلا على سلطانو زغبرو نغرينا نري زلنا فرعون مرጭ አለው دو كمت እግዚአብሔር زبولو نخي كونس مرጭ አለው يبلون ስለዚህ ሲ አብዝንታይና ንሪ ዘለና እግዚአብሔር አቦ ብዝለ አለ ስልጣኑ ዝገብሮ ነገርና አብዝንሪ ዘለና ንዝምህሮ ክምህሮ ንዝድንግጸሉን ክድንግጸሉ ማለት ዝደለኽዎ ክገብር ስልጣን አለኒ ዝእውደኒ እዝግበር አይትግበር ዝብለኒ የለን ማለት እግዚአብሔር ይመስገን እግዚአብሔር ማንም ዝእውዶ የለን ከምዝግበር ከምዚ ትግበር ኢሉ كبلو زخل ولا حدا يلن انت دلي مهر انت دلي قتل تدلي برهان يقبر تدلي صلمات يقبر تدلي قتل تدلي بهيوت ينبر سلازي ابزنتاينا نري زلنا نا እግዚአብሔር اتزل على سلطانو زدليو خغبر كم زغبر يو زقال املاح زنغرنا زلو زدلخو خغبر سلطان алሎኒ ዝብል ዘሎ زؤودني إزجبر أيتجبر زبلني يلني زبلنا زلوا እግዚአብሔር ስሙ ይባረክ ወይታ ኢየሱስ ክርስቶስ በነገር ሁሉ ይባረኩም ጸጉ ይብዛሃልኩም ነዝህ ለዚ ዝመጽ ሰሙ ስለነቆጽሎ ናይሎም መጽናዕትና ብዝጣጣው ከነብሊና ወይታ በሁሉ ይባረኩም ተባረኩ